ጌርና ለና ዝብል ነገር ኣለሞ እዚ መግለጽ እዚ እንታይ ማለት እዩ እንታይ ዕላማ ዝሓዘ እዩ ብዝብል ክንጅምር ወልቲ መግለጽ ብግልጽ ከም ዝቐመጦ ሰራዊት ትግራይ ዓወት ልዕሊ ዓወት እናረጋገጸ ሰብ ነዊሕ ርሕቀት ከይዲ ጸላእተ ምድምሳስ ነዊሕ ርሕቀት ከይዲ እዚ እንትግበር ወታደራዊ ምዕባለታት ኣብ ግምት እትኻ ምትዕራያት ምግባር ባህርያዊ ከምቲ መንግስቲ ትግራይ ዝገለጾ ኣዛዚ ሰራዊት ትግራይ ብግልጽ ዝቐመጦ ዋና ዕላማና ህልውና ትግራይ ውሕስነት ክህልዎ ምግባር እዩ ዋና ዕላማና ቀንዲ ዛዕባና እንታይ ዕላማ ዝሓዘ እዩ ድሕንነትን ህልውናን ህዝቢ ትግራይ ብዝተኣመን መንገዲ ምርግጋጽ እዩ ስለዚ ጸላእን ድምሳስ ንገብሮ ምንቅስቃስ ናይ ስልጣን ህርፋን ወይ ካሊእ ተደራቢ ዕላማ ዘለዎ ተገይሩ ወሰድ የብሉን እውን ስለዚ ከም ተስተባሃለ ህልውና ትግራይ ኣብ ምርግጋጽ ኣድላይ ዝበሃሉ ምትዕራያት በብግዚኡ እናገበርና ጸኒሕና ኢና ሕዝቡ እንተኾነ ኣብቲ በፂሕናሉ ዝነበርናሉ ብርኪ ጸላኢ ናይ ሞትን ናይ ሕየትን ገይሩ ስለ ዝወሰዶ ልዕሊ ኩሉ ኣብ ልዕሊ ህዝቢ ትግራይ ቅድሚ ሕዚ ኩሉ ዓይነት መንገዲ ብዝተዋደደ መንገዲ ኩሎም ጸላእቲ ኣዋዲዱ ዝገብሮ ምንቅስቃስ ብዝግባእ ክነፈሽሎ ስለ ዝኽኣልና ኣብ ኣፍ ደገ ሞት እውን በፂሑ ስለ ዘሎ ዝጀመሮ ምንቅስቃሳት ነይሮም እቶም ምንቅስቃሳት ብወሳኒ መልክዑ ዋላት ናይ ሰራዊትና ምንቅስቃስ ዓብቱ እንተዘይኾኑ ኣብ ኩሉ ከባቢ ብዝተማልእ መንገዲ ሓልዋ ክነረጋግጽ ኣይንኽእልን ሰው ጸላኢ መማረፂ ኢልዎ ዝወሰዶም ምንቅስቃሳት ነይሮም እቶም ምንቅስቃሳት ብሓደ ብካልእ መንገዲ ንህዝቢ ትግራይ ኣብ ሓደጋ ከውድቁ ዝኽእሉ ጸላኢ ናይ ቀደም ፓርትነርስ ናይ ኣብቲ ገበን ክፍጽም ኣብ ዝንቀሳቐሰሉ ሰዓት ዝሕግዝዎ ዝነበሩ ኩሎም ሓይልታት ዝከኣሎም ፋሕጠርጠር ክገብሩ ዝጀመርሉ ምንቅስቃስ ስለ ዝነበረ ነዚ ምንቅስቃስ እዚ ብዝግባእ ንምእላይን እቲ ዝጀመር ናይ ጸላእ ናይ ምቅዋጽ ምንቅስቃስ ብዝሐሸ ናብ ዝሐሸ ብርኪ ክዓቢ ንምግባር ዝኽእሉ ወታደራዊ ውሳነታት እዮም ተወሲኖም ስለዚ እቲ ውሳነ ከምቲ ዶክተር ደብረጽዮንን ወዲ ወረደን ዝበልዎ ንህልውናና ናብ ዝሐሸ ብርኪ ብዘብጽሕ ደረጃ ልዕሊ ኩሉ ትቀንዲ ወራይና ትቀንዲ ስራሕና ህልውና ህዝቢ ትግራይ ስለ ዝኾነ ነዚ ብዘረጋግጽ መንገዲ ዝተወሰነ ውሳነ እዩ ገሊኡ ዝርዝራት ብዙሕ ዘድልውን ስለ ዘይኾነ ኣድላይ ብዝኾነ መንገዲ ነልዕሎም ነገራት ክህሉ ይኽእሉ እዮም ዝኾነ ግን ጸላኢ ናይ ሰራዊትና ምንቅስቃስ ንምኽላፍ ዝገበሮ ምንቅስቃስ ብሓደ ብካልእ መንገዲ እቲ ውሽጢ ኣትዩ ዝነበረ ሰራዊትና ተስቢ ሰፕላይ ተስቢ ቀረብ ተስቢ ካልኦት መንገዲ ኣብ ሓደጋ ክወድቕ ንምግባር ዝገበሮም ምንቅስቃሳት ነይሮም ነዚኦም መሊእኻ ብምኽባስ በብከባቢኡ ዝረኣዩ ዝነበሩ ናይ ጸላእ ምንቅስቃሳት መሊእኻ ብምድምሳስ ናብቲ ዝተጀመረ ጸላኢ ንሓዋሩ ንምቅዋጽ ዝግበር ምንቅስቃስ ብዝሐሸ ቅልጣፍን ብዝሐሸ ጥንካረ ንኸደሉ ኩነታት ንምትዕራይ ዘኽእል ስራሕ ተሰሪሑ ማለት እዩ መዚ ተኣሳሲሩ ቅድሚ ሕዚ እውን ኣብቶም ንህላወን ድሕነትን ህዝቢ ትግራይ ተባሂሎም ዝተኻየዱ ወፍርታት ዝካየዱ ዘለዉ ቃስታት ዝተፈላለዩ መምሕያሻት ተገይሮም ድሒሮም ከዓ ገዘፍቲ ዓወታት ተመዝጊቦም ነይሮም ሕዚ ከዓ ጸላኢ ኣብ ኣፍ ሞት ከም ዘሎ ያው በቲን ንሪኦ ኣለና በትናቱ ኣንደበት እውን ኣብ መወዳእታ ምዕራፍ እቲ ቃልሲ ህዝቢ ትግራይ ኮይንካ ዝግበር ዘሎ መምሕያሽ ነቲ ቀጻላይ ዘላቒ ረብሓ ህዝቢ ትግራይ ኣብ ምርግጋጽ ዘለዎ ረብሓ እንታይ እዩ ሓደ ነገር ኣብ ኣፍ ደገ ሞት ዘሎ ጸላእ ማለት ዘይዋጋእ ጸላእ ማለት ተገይሩ ወሰድ ይብሉ ኣብ ኣፍ ደገ ሞት ዘሎ ጸላኢ እቲ ናይ መጨረሻ ዓግርገር ዘብዝሕ ጸላኢ ርኢኻ ብታንኻ ደራፊ ኩሉ ዓይነት ቲያትረኛ ኩሉ ዓይነት ዳንሰኛ ኩሉ ዓይነት ናይ ቀደም ተስተማሪኹ ተስተኣሲሩ ተስ ሃዲሙ ቁም ነገር ሰሪሑ ዘይፍልጥ ወታደር ከይተረፈ ኣብ ናብታ ይስምዑ ወቅቲቶም እዚ ዝፈጥሮ እዚ ዝበሃል ለውጥ ኣለዎ ተባሂሉ ይውሰድ ብዓሰርተ ኣሽሓት ኣብ ውሽጢ ሒደት መዓልታት ብዓሰርተ ኣሽሓት ዝውድእሉ ኩነታት ተፈጢሩ ብፍላይ ድማ ናይ ህዝቢ ስምዒት እናኸርኩርካ ሚድያ ተቆጻጺርካ ኣብ ልዕሊ ህዝቢ ትግራይ ኣብ ልዕሊ ሰራዊት ትግራይ ብዙሕ ጸለመታት ኣብ ዝግበረሉ እዋን እቲ ናይ ኣብ ኣፍ ደገ ሞት ዘሎ ጸላኢ ክገብሮ ዝኽእል ምንቅስቃስ እቲ ብዕንወት ደረጃ ማለት ኣጠቃላይ ምንቅስቃስና ናብ ድሕሪት ምምላስ ዘለዎ ተራ ዳርጋ ዜሮ ክትብሎ ይትኽእልን ግን ብጣዕሚ ዝተሓተ እዩ እንተኾነ ግን ዕንወትን ስፍሕ ዝበለ ጥፍኣትን
ኣብ ህዝብታት ነዊሕ ዘመናት ዝቕፅል ቅርሒ እንተምፍጣር እውን ዓብይ ኣስተዋፅኦ ክገብር ዝኽእል ምዃኑ ክፍለጥ ኣለዎ ሶ ዝሞት ዘሎ ፀላእስ ተኽሲ ደው ዘበለ ፀላእ ክኸውን ይኽእል እንተን ዝርከብን ኩለን ናይ ተኽሲ ዓቕሙ ተጠቒሙ እተን ዝርከብን ናይ ፕሮፓጋንዳ ዓቕሙ ተጠቒሙ እተን ዝርከብን ናይ ህዝቢ ናይ ምግጫው ዓቕሙ ተጠቒሙ ብዙሕ ዕግርግር ክፈጥር ዝንቀሳቐሰሉ ሰዓት ምዃኑ ክፍለጥ ይኽእል ኣለዎ ሶ ብዙሕ ሕዚ ሰዓት ዝገበርናሉ ምትዕርራይ እዚ ምንቅስቓስ እዚ ቃልስና ደው ዘብል ነቲ ምንቅስቓስና ዝዓግት ናብ ዘይኮነሉ ብርኪ ንምብፃሕ ዘኽእለና ኮራስ ናብ ዝሓሸ ብርኪ ናይ ህልውና ትግራይ ከብፅሕ ዘኽእለና ምትዕርራይ ነገርና ፀላኣይ ፀሪግናዮ ምስኸና ፋኖስ ወዲ ፋኖስ ሓድሽ ምልምል ዝበሃል ደራፊኡስ ኩሉ ኣኻኺቡ ንትግራይ ኣብ ሓፂር ግዜ ከበሳብስ ዘኽእለን እዩ ዝበሎም ከባቢታት መጥቃዕቲ ዝፈተነሉ ኩነታት ነይሩ ሰል መጥቃዕትታት ምግባሩ ምንም ዘምፅኦ ዝበሃል ለውጥ ዋላ ይሃሊ እቲ ውሽጢ ዝኣተወ ሓይልና ስራሑ ተረጋጊዑ ክሰርሕ ዝኽእለሉ ዕድል ብሓደ ወይ ብካልእ መንገዲ ከስኖ ይኽእል ስለዚ እቲ ሙሉእ ዓቕምና ነዞም ፀላእቲ እዚኦም ሙሉእ ብምሉእ ብምጭፍላቕ ናብቲ ዝጀመርናዮ ፀላእና ምቅባእ ስራሕ ሙሉእ ትኩረት ጌርና ክንሰርሕ እንተዳ ኮይና ዘን ብኣክቹዋል ውፅኢተን እንትልክዓ እዚ ዝበሃል ለውጢ ከምፃእ ዘይኽእላ ግን ድማ ኣና ቴንደር ተኾይነን ሓደ ነገር ምግባሩ ብሰዓቱ ስለ ዘይኽኣልና ኣብ ህዝብና ዘይምርግጋዕ ኣብቲ ሰራዊትና እውን ዘይምርግጋዕ ክፈጥራ ዝኽእላ ነዃላት መሊእና ከቢስና ናብ ሙሉእ ስራሕና ትኩረት ክንገብረሉ ስራሕና ንሰርሕ ኣለና ስለዚ ታዋና ዕላማና ታቐንዲ ወራይና ህዝቡን ህልውና ትግራይ ምርግጋፅ ትበሃል ናብ ድሕሪት ክትምለስ ኣይትኽእልን ብዝኾነ ይኹን ኣጋጣሚ ጥቃ ትግራይ ክትኮስ ዝኽእል ጥይት ክህሉ የብሉን ብዝኾነ ይኹን ኣጋጣሚ ኣብ ውሽጢ ትግራይ ዕግርግር ክፈጥር ዝኽእል ዝኾነ ይኹን ምንቅስቃስ ፍቀድ የብሉን ሶ ብቦትኡ ኣኻኺቡ ዘምፅኦ ሓይሊ ብደንቢ ክጭፍለቕ መሊእና ናብቲ ፀላእና ምቅባእ ስራሕና ክንሰርሕ ተኾይና እዚ ምትዕርራይ ተድላኢ ነይሩ ስለዚ ኣብ ኣፍ ደገ ሞት ስለ ዝበፅሐ ከምቲ ዝበልክዎ ኣፍ ደገ ሞት ዝበፅሐ ፀላእ ኩሉ ተኽሲ ደው ዘበለ ፀላኢ ክትብሎ ይትኽእለን ሕዚ ትኩሉ ዓይነት ናይ ተኽሲ ዓቕሙ ትኩሉ ዓይነት ኣብ ዕዳጋ ክሽምታ ዝኽእል ዝኾነ ይኹን ቴክኖሎጂ ካብ ሓገዝቱ ክረኽባ ዝኽእል ዝኾነ ይኹን ጠበንጃ ዝኾነ ይኹን መድፍዕ ኣዋዲዱ ጌርና ኣለና ዝብል ነገር ምንቅስቃስና ንምዕጋት ዘኽእል ስራሕ ክሰርሕ ይፍትነሉ ልዕሊ ኩሉ ግን ኣብ ሰራዊት ስለ ዘይተኣማምን ኣብ ህዝብና ስነ ልቦና ፀቕጢ ብምፍጣር ናብ ድሕሪት ዝምለስ ምንቅስቃስ ከም ዘለና ዘርኢ ብተወሰነ ደረጃ ድማ እናወደቐ ዘሎ ናይ ደገፍቲ ሞራል ክብ ንምባል ዘኽእል ሲለ ናይ ወዲ ሹቕ ክትብል እንትኽእል ምንቅስቃሳት እየን ተን ምንቅስቃሳት ግን ኣብኡ እናሃለዋ ኣቴንድ ተዘይተገይረን ብዝግባእ ደረጃ ክጭፍለቕ ዝግብኦት ክመሃር ዝግብኦ ሓይሊ እንተዘይተማሂሩ ኣብ ቀፃሉ እውን ኩሉ ብዝመሰለ ወጨፎስ ገጀራስና ልዕለ ዝፍክረሉ ኩነታት እዩ ክህሉ ማለት እዩ ስለዚ ብዋናነት ትኩረት ዝገበርናሉ ምክንያት ምስ ህዝቢ ኣምሓራ ኣይገጠምና ምስ ህዝቢ ዓፋር ኣይገጠምና ንሕና ንዋድአሉ ንብሎ እስካዕ መጨረሻ ነትሕዞ ንብሎ መሬት ዝበሃል ይብልናን ናይ ትግራይ መሬት ጥራሕ ኢና ብኡ ደረጃ ክንሪኦ ንኽእል እስካዕ መጨረሻ ናይ ህዝቢ ትግራይ ድሕንነትን ህልውናን ጥራሕ እዩ እስካዕ መጨረሻ ክንከናኸን ክንሕብሑ እንደሊ ስለዚ በዚ ኣጋጣሚ እዚ ኣድላይ ዝመሰለና ምትዕርራያት ጌርና ኣለና ቴሪቶርያል እዩ ርሑቕ ቦታ እዩ ተጓዒዙ ሰራዊትና ኣብ ዝጓዓዘሉ ሰዓት ተጋጣሚ ብምጥቃም ኣብ መንገድታት ዕግርግር ንፍጣር ዝፈተነ ብዙሕ ሓይሊ ኣሎ ንእሽተይ ዓብዪ ሓይሊ እናጨፍለቕና ኢና መፂና ንኣብነት ኣብ ካብ ዓፋር ከባቢ ንኮምቦልቻ ክቆርፅ ሰራዊትና መብዛሕትኡ ሰራዊት ኣብ ሸዋ ኣትዩ ስለ ዝነበረ ክቆርፅ ዝመፀ ሓይሊ ኣረጋ ሓደ እዝ ጨፍሊቕና ኢና ናብቲ ዝደለናዮ ቦታ መፂና ስለዚ እቲ ዝገበርናዮ ምትዕርራይ እግረ መንገዱን ፀላኢ ንምጭፍላቕ ዘኽእለና ምንቅስቃስ ዝገበርናሉ ብወሳኒ መልክዑ ግን እቲ ፀላኢ ሓሲብዎ ዝነበረ ኩሎም ደገፍቱ ዋዲሉ ሓሲብዎ ዝነበረ ንትግራይ ኣብ ሓደጋ ናይ ምውዳቕ ስራሕ እውን መሊእና ንምኽባዝ ዘኽእለና መሊእና ኣድረስ ንምግባር ዘኽእለና ቁመና ዝተዓራረናሉ ኩነታት ነይሩ ሶ ዝበለፀ ዓወት ተዘይኮይኑ ናብ ዘይኮነ ስግኣት ዘእትወና ምትዕርራይ ከም ዘይኮነ ክፍለጥ ዝግባእ ካብዚ ዝብገስ እውን ንወዲ ወረደ እውን ኣብ መግለፂኦም ሓደ ስጉሚ ድሕሪት ክልተ ስጉሚ ንቅድሚት ብዝብል መልክዕ እዩ ዝግለጽ ነይሩ እሞ እቲ ዓጋተ ዘይብሉ ገስጋስ ሰራዊት ትግራይ ፀላኢ እናደምሰሰ ዘድልውን እናማረኸ ኣብ ደጋኣፍ ድርኩኺት እቲ ገዛ ፀላኢ በፂሑ ነይሩ እሞ
أو بس إخام محياش مقارس تايمالتي يوزبل نجاريو أو قال قال مدنا جاهز فترة مو تايمالتي خون وأتوانع لما نسأل أمد مساسي سأل أي عفدة قد سوا طرح ده هتدمس سويس وهالي وده ناي سأل أمول عقمي ناي توخس عقم له ناي سوا عقم له ناي بروباغندا عقم له نزغلو تزكال وليا كاب نفوشلو العدل تزقط منا نيرو ودانا أنا أدي سوا ناي مخد وأدي سوا استواصر ناي سبيل أدي سوا بخالي من قد نفوسهم علامة يلا تعلم حزونا يتقرأي هلو الناس ترجعز بحقه من قدونا يتقرأي هلو الناس نرجعز توهنا ريفرندوم هنا كاير توهنا أب حقه مسرع بزلوا من قد علم لك تقبلنا بزلوا من قد هنسرح توهنا دي ساعاتنا خونا نايش قر arrangement كله لو إلنا نأمننا بمسرتنا ننقص نيرنا حزون ننقص عزيز ووز سقف نقدر سأل أنا بدمساس ناقدن نطوطو خونه يقولون نطوطو لا يتوهين نطوطو تغيرها حز توانا تخرتنا سألاقي نمدمساس مالت ختماتنا محاز غيرنا نوصل يقولنا تحايلوا كسبر زخلوا خونه يخون قطعه مرطلنا ስለዚህ ኣብ ሰጣሕ ጎልጎል ደብረ ብርሃን ኣብ ምግጣም እንጸላኢ ክትቃብጸው ትገብሮ መንቀሳቀስ ዋጋ ዘኽፈልካ መስሉ ተራህ ናብ ጎቦታት ዘይትመልሰሉ ምክንያት የለን so ultimately to consideration ጸላኢ ንምድምሳስ ዘኽእለና ዓቕሚ ኣበይና ንፈጥር ዝብል ስለዚህ ገገሊው ሳይኮሎጂካል ነገር አለው ናይ ኮምቦልቻን ናይ ደብረ ብርሃንን ኢሹ ተስፋፋሕቲ መሓላ ናይ ሳይኮሎጂካል ቫልዩ ክሉ ይኸሊ ንኣበይ ሳይኮሎጂካል ቫልዩ ክሉ ይኸሊ ንናይ ህልውና ትግራይ ዝንቀሳቀስ ሰራዊት ክህልዎ ዝኽእል ሳይኮሎጂካል ቫልዩ የለን ጸላኢ ናይ ምድኻምን ጸላኢ ናይ ምድምሳስ ዓቕሙ ኣብ ቦታኡ እስከ ዓሳለወ ተጸላኢ ደብረ ብርሃን ደምሰስናዮ ተን መዳፍዕ ኣብ ወልድያ መስናየን ሃይቀል መስናየን ደሴል መስናየን ብዙሕ ትርጉም ዘለዎ ተገይሩ ወሰደ ይብለን እቲ ናይ ህዝቢ ስምዒት ይርዳእኒ ቶሎ ክሓፅር ድሌት ኣለዎ ንሕና እውን ከንሕፅርና ንቀሳቀስ ክትሕፅር ስለ ዘለኻ ጥራሕ ግን ክሓፅር ይኽእል ዝብል እምነት ክህል ይብለን ሰፊሕ ህዝቢ ዝተደናገር ህዝቢ ኣሎ ገገሊኦም ፍሉይ ጭካነ ማለት ሙሉእ ውሽጣ ክሓውዎ ዝፍትኑ ዝነበሩ ብዲፕሎማሲ ቋንቋ ገለ ክሓውዎ ዝፍትኑ ዝነበሩ ጽላኣት በደባባይ ወፂኡ ህዝቢ ክጨፍጨፍ ኣለዎ ናበሉ በደባባይ ጽውዑ ሰባት ከይተረፈ ናብዚ ከምጽ ዝገበረ ስራሕና ሰሪና ኣስከሬን ዝዓረፈሉ ናይ መለስ መቃብር ከይተረፈ ኮይዶም ትውቅዒት ዝሕመም ምዃኑ ብደንቢ ዘርእየካ ብዝኾነ እሕና ደብረ ብርሃን ከባቢ ዝነበረ ምንቅስቃስና ጸላኢ ይዓጽድ ነይሩ ጸላኢ ድምስስ ነይሩ ከምቲ ዝበልክዎ ኣብ ህልውና ትግራይ ብሓደ ወይ ብኻልእ መንገዲ ሓደጋ ክፈጥሩ ዝኽእሉ ምንቅስቃሳት ስለ ዝነበሩ ንኦም ኣድሬስ ንምግባርን ሰራዊትና ሙሉእ ዓቕሙ ሒዙ ሙሉእ ዓቕሙ ዓቂቡ ጸላእትና ምድምሳስ ስራሕ ኣብ ዝምለሰሉ ሰዓት እውን ጸላእትና ናደምሰስና ኢና ተመሊስና ከምቲ ዝበልክዎ ሃርቡ ዳርጋ ሓደ እዝዩ ሙሉእ ክፈርስ ተገይሩ እንታይ ኢና ንብል ዘለና ጸላኢ ናይ ምድኻም ናይ ምድምሳስ ስራሕ እዩ ሪለንት ክንገብር ዘይብልና ጸላኢ ናይ ዓቕሙ ናይ ምድኻም ናይ ሰብ ሓይል ናይ መዳፍዕ ዓቕሙ ናይ ዝኾነ ይኹን ዓቕሙ ናይ ምድኻም ስራሕና ትኩረት ጌርና ንሰርሕ ዘለና እቲ ዋና ትኩረትና ጸላኢ ምድምሳስ እዩ ጸላኢ ምድኻም እዩ ጸላኢ ንህዝቢ ትግራይ ስጋኣት ዘይኮነሉ ደረጃ ምብፃሕ እዩ ነዚ ንምብፃሕ ኣብ ደብረ ብርሃን ንገብሮ ምንቅስቃስ ኣብ እንጦጦ ንገብሮ ምንቅስቃስ ኣብ ጎጃም ንገብሮ ምንቅስቃስ ኣብ ጎንደር ንገብሮ ምንቅስቃስ ወሳኒ ተኮይኑ ዝዓግተና ሰብ ክህልው ንኡ ትኩረት ጌርና ንሰርሕ ኢና ስለዚ ሕዝና ኣና ደብረ ብርሃን እስካዕ መጨረሻን ኳሽ ሕላ ኣድላይ ዘበለ ኩሉ መስዋዕት ንኸፍለላ ቦታ ክትኮን ይትኽእል ህልውና ትግራይ ግን ኣድላይ ዘበለ ኩሉ መስዋዕት ንኸፍለሉ ንኳሽ ሕሉ ዛዕባ እዩ ጉዳይ ኣብዚና ትኩረት ንገብር ሶት ዋና ትኩረትና ሕዝውን ህልውና ትግራይ ምርግጋጽ እዩ ንህልውና ትግራይ ምርግጋጽ ዝግበር ኩሉ ክንገብር ኢና ትበሃል ንኾዶ ቴሪቶሪ ተልዩ ዝዓግተና ክህልውሉ ኩሉ ዘሎ ናይ ጸላእ ዓቕሚ ክነልምስ ክንንቀሳቀስ ኢና ማለት እዩ ስለዚ ደብረ ብርሃን ተሓሽ ጎንደር ደብረ ብርሃን يحش سمرة زبال وتدرى لوجيك ديكتيت تقول وتدرى لوجيك أو استأكد حيل سكع زهلوه غيرنا دجنا أو حدا جزء تقول خنا تفتر خالص لذي نازئين كله بستمع لمن قد أدرس نوجار زخل لأنها وتدرى سنترال كوماند political وسان وسني زين قدات هنا essentially political وسان سلزقنا زين قبر لنا على عقم بس درجة هذه كيس ورنا نودي سوا نجور وقعزو استمع وحسنة هلونا تقرأ هلو مقبر نايو على شجر كله سلازخل وتدروا مع أخل نودور المرحوب بزمن قد زي زيت زي ميت فلاقنا مخنيات كله زخل
ናይ ጸላኢ ቀጠፍጠፍ ናይ ጸላኢ ዓገርገር ኣድረስ ንግበር ዝኽእለና ክንሰርሕ ኣለና ኢሎም ንቀሳቀሱ ተመስሪታና ውሳነ ወሲና ንቀሳቀስ ስትዋና ትኩረትና ሕዝውን ጸላኢ ኣብ ዝተረኸበሉ ቦታ ኣብ ዝተኣከበሉ ቦታ ክጭፍለ ክእለ ኣሎ እቲ ቦታ ስፔሲፊክ ቦታ ቆፅሮ ዝሓዝናሉ ምክንያት ስለ ዘይለ ብኡ ደረጃ ክረአ ክእለ ኣሎ ይርዳእኒ እዩ ብመስዋዕትነት ከፊልና ብዙሕ ዝኸድናዮም ከባቢታት ብሓፂር ግዜ ተመሊስና ዝበሃል ነገር ኣብቲ ህዝቢ እንትስማዕ ፈጥሮ ዝኽእል ስምዒት ይርዳእኒ እዩ ግን ትዋና ህዝቡን ሕዚ ከምቲ ደብረጽዮን ወዲ ወረደን ዝበልዎ ብደቆ ክተማመን ክእለ ኣሎ ሕዚ ድንገት ትዘልመስናዮ ሓይሊ ናይ ሰለስተ መዓልቲ ተዓለም ተምፅኡ ገገሊኦም ካላሽን ዘይሓዙ ገገሊኦም ምንሽር ዝሓዙ ገገሊኦም ገጀራ ዝሓዙ ስለዚ ምጽ ክቅየር ዝኽእል ነገር የለን ኣምጻህዎን ዝበለን ቴክኖሎጂታት ዘውፅሖ ጉዳት ብዙሕ እዩ ግን ኢሰንሻሊ ዘን ቴክኖሎጂታት እውን እንተኾና ዝቕይሮ ነገር የለን እቲ ስርዓት እዚ ዝበሃል ዕድመ ዘናውሕ ነገር ከም ዘለኹ ፀሪፍ ስለዚ ህዝቢ ትግራይ ብደቁ ክተኣማኑ ኣለዎ እንትበሃል ስኢሉ ብዓይኒ ዕሙተይ ሓደ ነገር ክገብሩ እዮም ናበለ ክፅበየ ኣለዎ ማለት ይኮነን ኣብቲ ቅድሚ ሕዚ ነጥፈሉ ዝነበረ ናይ ቃልሲ መቐሉ እውን ተጠናኺሩ ክቅፅል ክእል ኣለዎ እዚ ህዝቢ እዚ ጀግንነት ንደቁ ዘስነቐ ህዝቢ እዩ ብዝኾነ በልካን ለኽዕካን ብዝኾነ ናይ ፀላእ ፕሮፓጋንዳ ክዳናገር ዝኽእለሉ ኩነታት ክፍጠር የብሉን እቲ ምፍጣሩ ባህርያዊ እዩ ዝብል እውነት ኣለኒ ከምኡ ዓይነት ሻቕሎት ምህላው ብዙሕ ዝገርም ነገር ኣይመስለንን ግን እቲ ዕላማና ሕዚ እውን ፀላኢ ድሕር ደጊም ኣንጻር ህዝቢ ትግራይ ዝገብሮ ምንቅስቃስ ትርጉም ዘለዎ መንገዲ ክቀፅል ዘይኽእለሉ ደረጃ ምብፃሕ እዩ ነዚ ንምብፃሕ ዘኽእለና ስራሕ ደብረ ብርሃን ዝሰርሕ ደብረ ታቦር ወታደራዊ ሎጂክ እዩ ዲክቴት ዝገብሮ ስለዚ ብዙሕ ዓለም ማሕበረሰብ ዓለም እዚ ፋሽስታዊ ሓይሊ ኣብ ልዕሊ ህዝቢ ትግራይ ዝገብሮ ግፍዕታት እናረኣየ ዝበዝሕ ዲፕሎማስያዊ ስራሕቲ ከቅድም ገለ ንርኢና ብዙሓት ነገራት እሞ ገለገሊኦም ወገናት ሕዚ ከዓ ምስቲ ዝኒኤ መምሕያሻት ናይ ሓያላን ሃገራት ፅዕንቶ ደኾኑ ይኸውን መምሕያሻ ገይሩዎም ዝብሉ ኣለዎ እሞ ነዚ ርእቶ እዚ እንታይ ይብሉ ሓያላን ሃገራት ዝበሃሉ ንኣብነት ቻይና ንኣብይ ብረተስ ብገለስ ይድግፉ እዮም ኣብ ዝኾነ ይኹን መድረኽ ኣብ ንኣብይ ማዕቀብ ክግበር ዝግበረሉ ናይ ዩኤን ሴኩሪቲ ካውንስል ኣብ ገለ ስራሕቲ ቬቶ ስልጣኖም ተጠቂሞም ኣብ ናይ ሃገር ውሽጢ ናይ ዓድታት ናይ ውሽጢ ጉዳይ ጣልቃ ክእቱ የብሉን ብዝብል ፕሮቴክት ገብርዎ እዮም ንኣሜሪካ ኣቋም እንታይ ምዃኑ ክትርድኦ ብጣዕሚ ከብድ እዩ ኣሜሪካ ማዕቀብ ገይርና ንክልቲኹም ደፊእና ናብ ሰላም ነምፀኩም ይብሉ ኣብይ ሓደገኛ ሰብ እዩ ናብ ዘይኮነ ጥፋኣት ይወስድ ኣሎ ዝብል ኣቋም ይሕዙ ንእሽተይ ፀኒሖም ድማ ህወሓት ኣዲስ ኣበባ ተኣትያ ዓዲ ብደሚያ ክትሕፀብ ይብሉ ካበይ ዝመፀ ይፍለጥ ነዚ ኩሉ ተረት ሓንቲ ናይ ቻይና ንፁር እዩ ፖዚሽኖም ኣይ ካን ኣንደርስታንድ ሕዚ ኣሜሪካ እዮም ኣዲስ ኣበባ ተኣቲኹም ዝብል ነገር ዘለዎም ገገለ ናይ ኣውሮፓ ዓድታት እውን ከምኡ ዓይነት ነገር የልዕሉ እዮም ግን ድማ ብውሽጢ ድማ እንታይ ይብሉ ኣዲስ ኣበባ ተኣቲኹምስ በይንኩም ኮይንኩም ሽግር ካብ ክፍጠር ተወሰነ ኣኪኹም ኣኻኺኹም ተጣኣቱ ሕዚ ናይ ኣሜሪካ ኮንሰርን ገገሊኡ ብጣዕሚ መስሓቅ እውን ተራ ናይ ሸቐጥ ካልኩሌሽን እውን ግምት ዘእትዎ እዩ ኣሜሪካ ኣዲስ ኣበባ ይትእትዎ ዝብል ናይ ቃል ዓለም እዩ እቲ ኣብይ ጀሚርዎ ዝበሃል ዓዲ ናይ ምሻጥ ምንቅስቃስ ንብረት ናይ ምሻጥ ናይ ዓዲ ጥሪት ብርካሽ ናይ ምችብቻብ ስራሕ ዶ ከይብሉ ስግኣት ዘለዎም ወገናት እውን ኣለዉ ብካሊእ መንገዲ ንሶም ሪፎርም ዝብልዎ እንታይ ምዃኑ ዘይፍለጥ ሪፎርም ዝብሉ ኣጀንዳ ዶ ክብል ናብ ድሕሪት ክምለስ ድሌት የብሎም ሰብ ልዕሊ ሕወሓት ብዙሕ ተሰኣለ ነገር እውን ስለ ዘሎ ንባዕልና ምሻጥ እውን ናይ ባዕልና ውስንነት ስለ ዘለና ብኡ ምክንያት ተኣትዮምስ ከም ቀደም ኖ ዝብሉ ንኩሉ ነገር ዘይቕበሉ ሰባት እዮም ክኾኑ ዝብል ስግኣት ዘለዎም ሓይልታት ኣለዉ ውሽጢ ኣሜሪካ ሓደ ዓይነት ተሓስባ ኣሎ ኢልካ ክትዛረብ ይትኽእልን ኣሜሪካ ፋየርዎልስ ኣለዎ ዝብልዎ ውሽጢ ናይ ዲፓርትመንትስ ዲፈረንት ዲፓርትመንትስ ፋየርዎልስ ሓደ ካብቲ ሓደ ብተፈለየ መንገዲ ፕሮሞት ዝገበሮም ሓሳባት ክህሉ ይኽእሉ እዮም ኣልቲሜትሊ እቲ ናይ ኢስታብሊሽመንት ተሓሳብ ዝበሃል ናይ ኣሜሪካ ሃገራዊ ረብሓ ዝበሃል ጉዳይ ሓደ ይመፁ እዮም ስለዚ ሃገራዊ ረብሓ ናይ ኣሜሪካ እዩ ኣብዚ ከባቢ ተኢልና ዝተረጋግዐ ኢትዮጵያ ክትህሉ ድሌት ኣለዎም ኬንያ ናብ ዘይምርጋዕ ክትኣትያ እንድሕር ኢትዮጵያ ፋሕጨን ክራሕ ኢላ ምክንያቱ መብዛሕትኡ ናብ ኬንያ ክስደድ ገገሊኡ ናብ ሶማሌ ክስደድ ገገሊኡ ናብ ኣውሮፓ ክስደድ ስለዚ ንጣልያን ጠቕላላ እዛ ዓዲ እግርግር ተፈጢራ ተስቢ ሜዲተራንያን ተስቢ ገለ ዝመፅእ ስደተኛ ዓድና ከጥለቕልቆ ዝብል ስግኣት ዘለዎም ኣለዉ ንስፔን ድንገት ትግራይ ተትነፂናስ ከምቲ ናይ ካታላን ከምኡ ዓይነት ነገር ንኽባራእታ ኩሉ ናይ ባዕሉ ገገሊኡ ብጣዕሚ ዘስሕቐካ ዘሕዝነካ ገገሊኡ ትርጉም ዘይብሉ ገገሊኡ ተወሰነ ደረጃ ትርጉም ዘለዎ ዝመስል ሓሳብ ዘለዎም ሓይልታት ኣለዉ ኩሎም ሓደ ኢትዮጵያ ከይትፈርስ ቴሪቶሪያል ኢንተግሪቲ ገለገለ ብዝሓለየ መንገዲ ይብልካ ብካሊእ መንገዲ ብሰላም ወድእዎ ይብልካ ካሊእ መንገዲ እንታይ ይብሉ ኦኬ ኣብይ እኮ ጥዑይ ሰብ ነይሩ ኤርትራ እዮም መሸጊሮም መንበር ገለ ይብልካ ከምኡ ዝበሃል ነገር የለን ኤርትራ መን ዓዲሞ
ኤርትራ ብናይ ባዕሉ መንገዲ ወረራ ይጀምሩን ተዓድሞም መጽእ በት አክቹዋል ገበን ሙሉ ተሳትፎ ገይሮም እዮም ብኡ ደረጃ ኢና ክንሪኦ ዝግባና ሕዚ ሰብ ሕተት ኮይኑ ፈርስት ኤንድ ፎርሞስት አቢ ሉዓላውነት ብዘድፈረ ስለዚ ኩሉ ሆጅ ቦጅ እዚ ኩሉ ሲሉ ተኣኻኸበ ተሓሳስባ ዘለዎም ወገናት እዮም ቶም ምዕራባውያን ገለ ዝበሃሉ ሕዚ ኣሜሪካ እንታይ እዮም ድሌቶም ኢልካ ትሓስብ ብናተይ ግምት ኣሜሪካ ቲፒኤልኤፍ ኣትዩ ገባር ሓዳግ ክኾን ድሌት የብሎም የብልናን ዋላ ትብልና እዮም ናይ መንግስቲ ስልጣን ናይ መሓዝ ድሌት የብልናን ዋላ ተበልና ዝኣምነና ሰብ የለን ሶ እንታይ ግን ይደልዮም ኢትዮጵያ ከይትፈርስ ኦሮሞን ኣምሓራን ወይ ኣምሓራን እገለን እርስ በርስ ከይባልዑ ፖሊስ ኮይና ዋርድያ ኮይና ክንሕሉ ድማ ድሌት ረጋጋ ዓዲ هو ስለዚህ ከምስ በሃል احنا ኣምሓራን ኦሮሞን ካሊእን ኣምሓራን ካሊእን እርስ በርስ ክባልዕ ድሌት ይብልና ዓዲ ብዝተረጋግዕ መንገዲ ናይ ህዝቢ ትግራይ ቀጻሊ ድሌት ብዘረጋግጽ መንገዲ ኩሉ ነገር ውዳእ ድሌት ኣለና ጎረባብታ በተረጋግዕ ሁኔታ ቀጽላ ድሌት ዘለዋ ህዝብናውን ከም ዓይነት ድሌት ዘለዋ ስለዚህ ነዚ ብዝጥዕ መንገዲ ናስራሕ ንሰርሕ ክነፈጽም ደል እሶም ብዝሓሰረ መንገዲ ናይ ዋርድያ ስራሕ ክንሰርሐሎም ድሌት ኣለዎም ግገሪኦም ምሳና ዲስከስ ናገበሩ ኣብ ኣዲስ ኣበባ ድሕሪ ኣብይ መነመን ተኾኑ ይሕሹ ናበሉ ሰባት ለቆምዮም ዝውዕሉ ግገሊኡ ብጣዕሚ ሕዝነካ ኣዲስ ኣበባ ይትእተው ዝበለካ ሰብኣይ መፅኡ ድማ እገለን ተኾይኖም ተቃውሞ ዘለኩም ኢሉ እንታይ ይብለካ ደልየ ናቶም ፅዕንቶ ኣይህሉን ክትብል ኣይትኽእልን ኣብ ዝኾነ ይኹን ምንቅስቃስና ማለት ንኤሚሬትስ ንኣብይ ናዕጠቐት ደው ከብልዎ ናኽኣሉ ደው ዘይምባሎም ኣብ ምንቅስቃስና ሓደ ወይ ብካሊእ መንገዲ ፅዕንቶ ፈጥር እዩ ማዕርነት ኣብ ገበንስ ማዕርነት ንምርግጋፅ ከምቲ ቦሳይድዝም ዝበሃል ክልተኹም እውን ገበን ፈፂምኩም ናብ ዝብል መግለፅታት ይወፁ ኣለዉ መግለፅታት ተወፁስ ኩሎም ወገናት ተሓተቱ እዮም ናብ ዝብል እዮም ዝወፁ ይፈልጡ እዮም ወንጀል ኦልሞስት 100% እቲ ገበን ናይ መን ምዃኑ እናፈለጡ ክልቲኡ ወገን ሕዚ እቲ ማዕቐብስ ዋላ ናይ ቲፒኤልኤፍ ሰባትን ሓውሱ ይብልካ እቲ ማዕቐብ እንታይ ንመን እዮም ማዕቐብ ክገብርሉ እንታይ ስለ ዝገበርና ኢና እሱ ዝፍለጥ ነገር የለን እዞም ሰባት እዚኦም ኣብዚ ሕዚ ኣብዚ ቀረባ ዝገበርናዮ ምንቅስቃስ ናይዞም ሰባት ምክሪ ሰሚዕና ተኾይኑ ናይ ትግራይ ኣጀንዳ ኣባንደን ገይርና ኣለና ማለት እዩ እዚ ሓደጋ እዩ ከም ፕራግማቲክ ኮይና ብዛዕባ ውፅኢት እውን ሓሲብካስ ኣሜሪካ ሓንቲ ንጣር ሓገዝ ዘይገበረልካ ወል ሳይኮሎጂካሊ ንህብረተሰብና መተባብዑ ዝኾን ኣብ ዲፕሎማቲክ መድረካት ብዙሕ ሓገዝ ገይሮም እዮም ህዝቢ ትግራይ ኣብ ልዕሊ ትግራይ ዝተፈፀመ ገበን ምቅላዕ ብዙሕ ስራሕ ሰሪሖም እዮም ኣሜሪካውያን ክምስገኑ ኣለዎም ካብ ወፃኢ ፖለቲካሊ ኢንፋክት ነቲ ክለግስ ዝግብኦ ስርዓት ተወሰነ መዓልታት ተወሰነ ሳምንታት ይኹን ተወሰነ ዋርሑን ክኹን ዕድመ ክህልዎም ምግባር ኣስተዋፅኦ ዝገብሩ ዘለዉ ሓይልታት ተመለስ ስለ ዝበሉ ንምለስ ተኾይነ እንታይ ስለ ዝረኽበሉ ንህዝቢ ትግራይ ነታ ህልውና ህዝቢ ትግራይ ትበሃል ንጣር ኮንትሪቢሽን ዘይብሉ ሰብ ስለ ዝመኸረ ናብ ድሕሪት ዝምለስ ተኾይነ ኣልቲሜትሊ ዓላማ ኣባንደን ገይረ ኣለኹ ማለት እዩ ሶ ብኡ ደረጃ ገገለ ብጣዕሚ ዝቐርቡ ናስባት ከይተረፈ ከምኦም ዝሓስቡ هم اليوم لهم هم تملسهم بل تملس بو درجه وتحدروا نسيستي بجلسي وتحدروا نسيستي او قمه زاتوا بوليتيكال وسانه تغيروا خسرت له بوليتيكال ان ذا سنس سنترال كوماند بوليتيكال وسانه انديس كوينات بوليتيكال ان ذا فيرست بليس سو قطاጫ ناوي نوسدو كم تزول كوي صلاخا دبارقدو يحشكا دبرتا ورد يحشكا وغلطينا دو يحشكا صلاخا بي بزحشه تقطقطو تخل سمراري حشكا أبي تقطع تدخل زين أنت نتدرو لوجيكين سو نازي أو قمة تأتيها نايمن صح وسنة ثلاث مو سنة political decision كاوز عقل أمريكا صعون تبان إيطاليان صعون تبان بس درجة دي أفتر دبلوماسي زجورنا حجز هم زول له خينو نوعلهم كونفيوز له خينو متايكم زأمن وكلت أمريكا خلته وكلت وش عصر طريقة ترى خلته متفلالي بوزيشن له سو أمريكا وعلم سبقى أنا كونفيوز زول له عديم أو لعلي إجن أو لعلي TPLF استجوارات ألمه بس ألا يهون وعلناون بروموتر من جورا لمن جدي وعلناون ماركتر من جورا لمن جدي زهلو سنة تقوم بتأتيها علم بعلمه TPLF تأتيهم سحد نجار كيولو زويل سجات كم زلوجن قلت سيو بقدر رجع حسابات كم زلون أمنين هذا زم حسابات زي يمكن أو دبلوماسي سرحتنا سلوالو قد سألت خرطة ينقبر هم جينا نزوم سواسي يوم كنا الرجاء سرح نزرع أو تدروا سرحتنا جن يزوم بهالترجم اللي يأمن يقولون زاجي ده بستخيلوا وفرتات مرجعات هلونا عند حنة ناس تجري
ፀላኢ ዘሎን ዘየሎና ሓይልታት ዋፊሩ እዩ ካብ 14 ዕድመ ጀሚሩ እስካዕ 70 ባዕሎም ዞም በብግንባሩ ዝተማረኹ ናቱ ዕስዋት እውን ዝገልፅዎ ሓቂ በቲ ከም ዘለና ሃለዎ ከዓ እዘን ሕዚ ናይ ባዕልና መምሕያሽ ተገይረን ዘለዋ ከባቢታት ተዋጊኤ ደምሲሰ ፀላኢ ሒዘ ይብለሎ እሞ ብመሰረቱ እቲ ሓቂ ቁመና ፀላኢ ሕዘ ምንታይ በርከሉ ማለካ ትበልካዮ ባይዘ ኣብዚ ኩለን ግንባራት ወታደር መብዛሕትኡ ልዕሊ 95-96% ወታደር ትንማርኮ ትንቆትሎ ናይ 2014 ምልምል እዩ ሲሉ ንተወሰነ መርኣያስ ናይ 2013 ብርክት ዝበለሉ ኣሃዱን ይትረክብ ሰውን ልዕሊ 90% በቃ መስከረም ጥቅምት ሕዳር ዝኣተወ ማለት እዩ ግገሊ ናይ 3 መዓልቲ ስልጠና ዝወሰደሉ ናይ 3 መዓልቲ ስልጠና ይወስድ ይመጽእ ግገሊ ጠመንጃ ዘይሓዘ ገሊውን ዕዳጋ ተባሂሉውን ብመኪና ይመጽእ ብከምኡ እዮም ዘምጽዎ ተሓረስታይ ሆን ናበል ዝመጽእ የውጽዎ ዘየውጽዎ ሰብ የለን ማለት ምርኩዝ ዝሓዘ ዓይኑ ዘይርኢ ሕዚ ኣነ ቀደም ከም ቀልዲ ዝሰምዖ ነገር ነይሩ ደርጊ መጨረሻ ሞት ከባቢ ኣንፊት ዝበሃል ነይሩ ኣንፊት ማለት ወታደር ክምልምሉ ሽዑ ኣብ ለግዠሪው ዝነበሩሉ ሰዓት ኣንፊት እዮም ዝብሉ ቆሩ ሰንከልከል ዝብል ወይ ዓይኑን እሽተይ ዝደኸመ ዝመስል ወይ ፊዚካሊ ርጉድ ዝበለ እዚኦም ኣንፊት እዮም ዝበሃሉ ነይሮም ድሓር ዝረኸቦ ሰብ ኣካል ጉዱ ገለገለ ምእታው ጀሚሮም ድሓር እንታይ እዩ ዝበሃል እዚኦም ወታደር ኮ ይሆኑ እንታይ ኢኻ ተምፅእ እሞ ኣብ ሓዊ ንምድጓንስ ዝኾነ ይኹን ጠማም ይኹን ጎላብ ይኹን ቀጥ ዝበለ ዕንፀይቲ የድልየና እዩ ዝብል ከምኡ ከም ቀልዲ ዝርዝረው ነይሩ ቀደም ኣብይ ከማ እዩ ገይሩ ሕዚ በቃታ ጎላብ ዕንፀይቲ ትኹን ቀጥ ዝበለት ዕንፀይቲ ተረኸበት ህፃን እሸል ገለ ዝበሃል ነገር የለን ዓበይቲ እቶም ጀነራላት ረኣያ ደቂ 80 ዓመት እንታይ ምዃኖም ዘይፍለጥ ተኹስ ተኻኹሳ ዘርእዩ ኣብ ሰራዊት ካምፕ ከይዶም ከምዚ ገይርኩም ተኩሱ ዝብሉ በስመ አብ ናበልኩም ተኩሱ እዚ ኩሉ ገገሊዩ ማለት ሰብ ዝሞተሉ ስለ ዝኾነ ተዘይ ኮይኑ ብስሓቅ ዝቀትልካ ምንቅስቃስ እዩ ኣብይ ሶ ደስፐሬት ዝኾነ ናይ መጨረሻ ናይ ሞትን ሕየትን ስለ ዝኾነት እዚኣ ሓይለ እቲና ዝኾነ ለውጢ ተምፃእና ብዝብል ናይ ቀቢፀ ተስፋ ዝስራሕ ዘሎ ምኳኑ ብዙሕ ይዝውዳእ ብ10 ታሽሓት ዝርፍረፍ ብኡ ደረጃ ብጣዕሚ ዘሕዝን ማለት ማእዚ ደው ክብል መልእኻ ተስራዕቱ ዝቃውፅካሉ ሰዓት እውን ብኡ ደረጃ ዝሓውድ ብ10 ታሽሓት መንእሰይ ዝቀረባ ዝሓለፈ ወርሕን ገለን ብ10 ታሽሓት ይተወዲኡ ኣብ ተን ዝለቐቕናየን ከባቢታት ሕዚ ኣብይ ንመን ይከእምን ትደንገርገር ምናልባት ህዝቢ ትግራይ ውሽጢ ህዝቢ ትግራይ ክህሉ ይኽእል እዩ ድንገት ሓደ ነገር ኮይና ዝብል ምክንያቱ ናይ ኮሚኒኬሽን ሽግርን ስለ ዘሎ ሰላዲንጋ ዘሎ ሰብ ይፈልጥ እዩ ማእዝ ከም ዝወፃና እንታይ ከም ዝገበርና ይፈልጥ እዩ ኣብ ሸዋሮቢት ዘሎ ሰብ ማእዝ ከም ዝወፃና ይፈልጥ እዩ ምስ ወፃና ኮ ይኣትውን ድሕሪ 3 መዓልቲ እዮም ዝኣትው ደሴን ኮምቦልቻን ማእዝ ከም ዝወፃና ይፈልጥ እዮም ህዝቢ ደሴን ህዝቢ ኮምቦልቻ እንታይ ኢልካ ኣተምኖ ነፃ ውፅኢካ ትብሎ ድሕሪ ስእሊ ክሰኣል ኣብ ኤርፖርት መፅኡ ንሕና ቦታና ምስሓዝና ስእሊ ስለዝተሰኣለ እሞ ኣይና ወዲ ኮምቦልቻ ኣይና ወዲ ደሴ እዩ ኣብይ ነፃ ውፅኢ ንኽብል ማለት ፕሮፓጋንዳ ክጥቀምሉ ይኽእል ማነ ብዙሕ እንታይ ስሙ ይብለይን ብተግባር እስታ ናይ ሃሩ ኤግዛምፕል ዝነግረካ እቲ ሰራዊትና እናተመለሰ ናብ ክሕዞ ዝግባእ ዝብል ናይ ፖዚሽን እናተመለሰ እናሃለወ ዝተጨፍለቐ እዚ እሱ ክቆርፅ ይኣትዩ ሰብ ደንብ ተዳዕኹ ሰብ ቦታውን ነጭለባሽ ዝብል ድንገት ናይ ዓወት ምልክት እናርአየ 10 ኮይኑ ገለ ክትኩስ ፍትን ወንሱን ከምቲ ዝበልክዎ ንእስ በለ ይኹን ዕብይ ዝበለ እናተጨፍለቐ ናብ ቦታና መፂና ሰራዊትና ምስ ሙሉእ ዓቕሙ ነተን ክፈፅመን ዝግበአን ልኡኻት ምፍፃም ብዝኽእሎ መንገዲ ተመዓራርዩ ዝብል ካብ ወፃኢ ናይ ፀላኢ እንታይ ኢና ክንገብሮ ማለት ኤቭሪ መልሲ ናሃብካ ክትታይ ስሞት ብለ ይትኽእል ሸዋሮቢት መዓዝ ናይ መከላከያ ሰራዊት ከም ዝኣተየ ይሰምዕ ነይረ ዓንተ ወይ ደሴስ ሰዎቹ ለቀው ሲሄዱ የተዋረዱ ሰዎች መጥተው ነፃ ወጡን ማለት هم عينه نلقص ተዘይኮይኑ ብዙ ባህል ስራሕ ስራሕ ሓደ ቁሩ I don't know እንታይ እስሙ ብዙሕ ኪሎ ሜትር ብእግር ተጓዒዝ ሰራዊትና ክገሊው ናይ ሰራዊት ብቕዓት ናይ ሰራዊት ጥንካሬ በጣም ዝገርም ተጓዒዞም ብእግሪ መት እዝ ገጢሞም ነቲ እዝ በታቲኖም ፈራሪሶም
يومنا بوتام تملسه بس درجة زي طميت له قال له so if anything أبزا ناي متعراي أبز جبرنا لا متعراي أبز جبرنا لا من قصقاس استرعي ناي سرايت تقراي جننت لعلنا بطعم زقرمي درجة قال يوم سلسة معلت زي والعلو هنا تاتلو دحريم مود ما من قدونا توقعها اليوم عبي حيلي شاف الإخاء ولا هاتحزلو زي تزلنا ناي حيل صول اللي تاي بدم زاري يزول أمنا تلني قال يوم حزنتنا وعلم ناي سألا ميديا ون حساكو خلو سراوي تجاي تسلي خاطو إنا رأينا ينبر كأوس تصويرنا يمزلو كأتو خلوس من دمس ونين ورنزم حزن أتيو مني أزبل نبعلم نتنا يبعلم نحسوت ميديا ون كون نسمع لنا بأواننا زول كايو جيتاتشو بحكم بعلم يرجعس ولو هجرات علم في اللايك عتن إثيوبيا كترجع على وايلن زحسبا ناي أفريقيا ودوتات ونجلجليهم ببجزء إنه وعلو لو تصل زلوا إذا قداي بسلامة ومن قدي كخيد بزح سعري جبراني رن حزوني جبرالو زي جوجي لفاش كعنا زي أي فاليلو حلف حليفوس ناي سلام تشلامة وهيرس كينات كمرح يخرج له يلقى عبنا علم أو جمو تبقى على إذا قداي بسلام معلو بلزم معلو ناي مركب قدايو دليل دور وجنا هلونا هزب تقرأي بستمع لمن قدي زي الرجاجس زغاني هون مفتاحي كنقبل مخانا والزقام بتنا هنا جنوس هاي رفسم بدأ بقى يزمحل زتحل حيلي نسلام دلو زول كوني زول أمنا ثيبلنا so ultimately كل نجار مستفاد كل عقوم سلمست نوع الكدحن أوكي تايلو أي حزمات ودي كنويل نخلو العدل هيل ده هيل ورقصنا يخوني غالن شعون أدي سوا كم تقول كوي بلاد باز زفتر هزو الدناجرو إرس ورس هزو كبالع محراين أورومو مستقراي مسيداما إرس ورسهم كبالع كم مقار عاد زي سبي so هذه avoid مقار زخل الناس خون arrangement ultimately تقولي أنا theoretically in a sense almost سيلك كتقوم تأخذ حسابه زي هاينو بتجوار كون خوينو كتريوت تخيل غيره يوصل so نبوغنا زين لازم قمتنا إن كونديشن سلوا كنا تاتلو سنت تمالين نهيز بتقرأ هلونا بزب سماع لما نقد زرقاقس arrangement تقولي زي نروي لهم خنياتي لأن سو قلت غيرنا إن حدش نقدر صاوعت كنقبرين خلنا بتجوار جنتا يخون لهم سند عامي وتدروا قال يوم صحفوتهم عززتي صحفوه مستوشات هذا مقرف يوم يدخل مالتي أو مكين مقرف يوم قال إنه يهادموا أو تروحوا نقدر تأيو تسرايت يود أمزول بقى تقارصوا كم تقارص أكتي تقبر زكاء لك أكبر وانا هو تخيلنا مدافع راح يملت عينه نقري وتوتا اسمهم بتعمل حزنك نتسب بس كنت زي يحلل ناي درسا كيتا ملكته كوني هو كلهم كودون بس تودون حنت زيات بهالعوت ترخيو نبي عبي نقري أبي مالت العيلتهم جنرالات كم زي مرح يفولتوا قام نتهم جنرالات ونعقد هندي الصمز أويهم سخيروا من الترجير سلسلة استسأله يغير له يلكأمن أنا قال لهم حقكم وصلهم كل أنت أمن جحيز خام مسألة قال نحر خدنا مرات أكو عسك فينا الحسكو حدا هذا جزء سنا وقت هذا رزق كين خدنا طيب نايز بامبولا نقدر استخدت لها مثلا لا بزغون تعرف لك سوزي سلامي قال بحال نقر تواصل هنا مجرش قبلها خلده نرينا ناي أفريقيا عنده ناي جلس عنده تايز الزمن سي إثيوبيا too big to fail سلازولو حسب هان أفريقيانيزم ولا لو الحمد لله عجوج ولا هان أفريقيانيزم بهالكونسبت زي فلت سوتلي أبي مسير ترى عرقي نن كاغامي كي ساتفو آخر خلو جدا شعو أفريقيا كم أفريقيا بنسأل ترى ناي أفريقيا قد دايك فتح شعو ناي بومبرز نوري بول كاغامي كي يسوع تجرو لأنه كي يسوع تسويعس ديس إنفايتد خوينه كي مسألة تواهيل مالتي تتصوع أنا كا جوجاس قريبنا لنا تواهيل بس درجة دي أفريقيا زوارد تحاسب هذا سواء ولا داسي قدو هذا كل النجارات حزب الساعات دي سلام يقبل زرنا يملك تأيو قال يوم هاي حز عوض يركوا لهم قرو صنحوا الحر دفافئة كم زي سعر فلتي تقرأي كم زي أتون أول فلتي وأنا قن حر إحنا وأنت لسالسنا ما ترشا تايد أهجر
أنتم كومبايا دبلوماسي بحاله سلام تبع خاص كل ነገር ፍታሕ ዝብል ናይ ማህይ መበራእያ ዘለዎም ሰባት ኣለዉ ብኡ ደረጃ ኤክስፔክት ገበር ኸዲ ብወገና ዛዕባ ሰላም ሕዝን ንብሎ ይኮነን ቀደም ዝሃብናዮ ነገር እዩ ተግባር ግን ክኸውን ይኸውንን ኣነ ፐርሰናሊ ክኸውን እዩ ዝብል እምነት የለን መወዳእታ እስኪ እቲ ጅግና ሰራዊት ትግራይ ዕድመ ፀላእቱ መሊኡ ንምቅባፅ ዝገሰጋሱ ከምቲ ንሪኦ ዘለና እዩ ከምቲ ዝግለጽ ዘሎ ቶም ጀጋኑ ተጋር ትግራይ እውን በብኻዊ ዝብልዎ ነገር ኣሎ ሕዚ ኣብቲ ናይ መወዳእታ ከባቢ እውን ስካዕ ዝሃለወ እሱ እውን ዘሎን ዘየሎን ነገሩ ይገብረሎሞ እዚ መሊኡ ንምቅባፅ ሒዝዎ ዝኒአ ቁመና ብፍላይ ከዓ ህዝቢ ትግራይ እውን ካብ ውሽጢ ክሳዕ ደገ ዝገብረሉ ምንቅስቃስ ከመይ ትሪኦ ኣለኹ እቲ ትግራዋይ ስምዖ ስምዒት ኣብዚ ቦታ በፂሕና ስለምንታይ ናብ ድሕሪት ንመለስ ዝብል ስምዒት ኣብ ሰራዊት ኣሎ ጎይ ሰራዊት ግን ዕላማኡ ፀቢቑ ስለ ዝፈልጥ ሕዙን ፀላእቱ ዘፍ ናበለ ቀሳቀስ ደገና ብወነ ፀላእቱ ከጥፍእ ህዝቢ ትግራይ ህልውና ህዝቢ ትግራይ ከረጋግፅ ደው ዝበለ ሰራዊት ኣለና ልዕል ታንኪ እዩ ልዕል መዳፍዕ እዩ ልዕል ነፈርቲ እዩ ዓቕሚ እዚ ሰሙ ዓይነት ኮሚትመንት ዘሎ ሰራዊት ኣለና ሶ እቲ መራርሓ ኩሉ ብዛ ናይ ህልውና ትግራይ ምርግጋፅ ኣጀንዳኡ ክሊር እዩ ትኩረትና ብሓደ ወይ ብካሊእ መንገዲ ከይዛባዕ ኩሉ ትኩረት ገይሩ ዝሰርሕ ሰራዊት ኣለና ሶ ቁመንኡ ፀላእ ሕዝውን ንምቅባእ ዘኽእል ቁመና ኣሎ ህዝቢ ትግራይ ብሰራዊቱ ክተኣማምን ይኽእል ኣሎ ኩሉ መንእሰይ ትግራይ ክኸትት ይኽእል ኣሎ ሕዝውን መስርዕና ከይዛሪ ክንገብሮ ዝግበአና ናይ ምስላፍ ስራሕትታና ኢልና ክንቅፅል ኣለና ትግራይ ከም ትግራይ ክትጋደል ትኽእል ኣለዋ ትግራይ ከም ትግራይ ህዝቢ ረመፅ ናይ ምግባር ህልውናና ብቅልፅምና ኢና ክንረጋግፅ ትበሃል ናይ ብሓቂ ብቅልፅምና ምዃኑ ክንረጋግፅ ኣለና ናይ ደገ ሓገዝ ናይ ገለ ሓገዝ ዝበሃል ቀደም እውን ይነበረናን እቲ ዲፕሎማቲክ ሓገዝ ከም ዘሎ ኮይኑ ዕጥቅናውን ሃብ ፀላእትና ነምፅእ ሶ ኩሉ ነገርና ዋዲድና ትኩረት ጌርና ፀላእና ምቅባጥ ክንሕልፍ ኣለና ዝብል መልእክቲ ክሕልፍ ይደሊ ሓደ ነገር ክብል ደሊ ገገሊኦም ብፍላይ ኣብ ደገ ቁሩብ ናይ ሰኸበት ነገር ገገሊኡ ብኪሎሜትር ካልኩሌት እናገበረኻ ካብዚ ናብዚ ንምንታይ ይምለሱ ገገሊኡ ተረት ይፈጥር ገገሊኡ ዝኾነ ነገር ይፈጥር ሻቅሎቶም ይርዳእኒ ገገሊና መብርሂ ክወሃበ ይኽእልን ኣይኖት ከባቢታት ንለቅቕ ኣለና ዝብል መግለፂ ወዲ ወረደ ከቕርበ ይኽእልን ደብረፅዮን ከቕርበ ይኽእልን ኣነውን ከቕርበ ይኽእልን ሰራዊትና ሓደጋ ብዘውድቕ መንገዲ ምትዕራይ ንገብር ኣለና እንተኢልና ምትዕራይ ኢና ንገብር ዘለና እቲ ምትዕራይ ሙሉእ ዓቕምና ፀላእ ንምድምሳስ ብዘኽእለና መንገዲ ብሓድሽ ንውድበሉ ክኾን ከም ዝግባእ ክሊር ክኾን ኣለዎ ኩሉ ደጋፍና ኩሉ ህዝብና ካብ ወፃኢ ኣብ ኤቭሪ ስቴፕ ኦፍ ዘ ዌይ ወፂና እዚአን ከተማታት ዘይንለቀን እዚአን ከተማታት ነፅንሓየን ዝብል ዘረባ ማንም ሰው ዛረበ ይክእል ገገሊኡ ተሻቅሎት ይርዳእኒ እዮም ትበልክዎ ክላሪቲ ፍጠር ክእል ኣሎ ብፍላይ ኣብ ዲያስፖራ ዘለኹም ተጋሩ ኣብቲ ቃልሲ ኮንሲስተንት ኮይንኩም ነዊሕ ስራሕ ሰሪሕኩም ብዙሕ ስራሕ ሰሪሕኩም ኢኹም ትስክፋት ይርዳእኒ እዩ ካብ ወፃኢ ግን ኣብ ዝርዝር ጉዳያት ኩሉ ብፍላይ ወታደራዊ ጉዳያት ሰራዊት ናብ ሓደጋ ዝወድቕ ጉዳያት ከይተረፈ ስሉ ብኢድ ወነ ዝግበር ትንታነታት ኣሎ ትርጉም ዘይብሉ መንገዲ ምናልባት ናይ ፀላኢ ፕሮፓጋንዳ እውን ህጥቀም ፕሮፓጋንዳ ሃልክውን ክጠቅም ብዝኽእል መንገዲ ዝለዓሉ እሹታት ኣሎ እቲ ዋና ጉለት ንሕና ባዕልና ንገልፀሉ ናይ ሰራዊትና ኩነታት ንገልፀሉ ኩነታት ድሩስ ምዃኑ ዝፈጥሮ ምዃኑ ክርዳእኒ እዩ ግን እታ ሰራዊትኩም እመኑ ትብል ንኩልኩም እያ ትምልከት ህዝቢ ትግራይ ሙሉእ እምነት ኣለዎ ህዝቢ ትግራይ ሕዝቡን በቲ ዝጀመሮ ቅፅል ክእለሎ ዲያስፖራ ቪክቲምስ ኢና ክትፈልጡ ኣለኩም ንሕና ግዳያት ናይ ፀላእ ምንቅስቃስ እምበር ንሕና ኣብ ልዕሊ ካልኦት ህዝብታት በሰላ ንምፍጣር ካልኦት ግዳያት ንምግባር ንንቀሳቀስ ሓይልታት ከምዘይ ዝኾንና ብደንቢ ምብራህ ቀፅሉ ኣብ ኩሉ ስራሕትኩም ብዝተዋደደ መንገዲ ናይ ትግራይ ረብሓ ናይ ትግራይ ህልውና ብዘረጋግፅ መንገዲ ዝጀመርኩም ስራሕ ጠናኺሮም ቀፅሉ እዚ ጥራሕ ይኽእል ትኽእል ትግራይ ስዕር ኣባል ስራሕ ፈጻሚት ዞባ ወያነ ሓርነት ትግራይን ኣባል ሴንትራል ኮማንድ ትግራይ ኣይተ ጌታቸው ረዳ ኣብ እዋናዊ ጉዳይ ድሂብከም ዝሃብኩምና መብርሂ ኣዝየ ዘመስግን ብስም ተመልከትን ብስም ቴሌቪዥን ትግራይ ያኔለ ክቡራት ተመልከትና ምድላው ዛዕባ ሎሚ ኣብ እዋናዊ ጉዳይ ድሂብና ምስ ስራሕ ፈጻሚት ዞባ ወያነ ሓርነት ትግራይን ኣባል ሴንትራል ኮማንድ ኣይተ ጌታቸው ረዳ ዝነበረና ጻንሒት ነዚ ይመስል ነይሩ ምሳና ጻኒሕኩም ምድላዋትና ስለተኻተልኩም ኣዝየ መስግን ሃለዋትና እንድሕነትና ብቕልጽምና ትግራይ ትስዕር